مستيات بيتنا سلام كما يتوعلو كبرات تخاتلتنا عب إثيوبيا زخيد زلو وشتاوي بوليتيكاوي معبالتات كاب معالتي نام معالتي زكايرن أنفتو زلواوطن استحلالخ خمزخونه كاب زخونه أكال استسور يكونن عب كل تشحن 18 بوليتيكا مدمار ستطمقو سلفتات بلصقنان هگدفن كا زنبرم عميق فقرن ناي حبيركا مسرح سممعتن هادشدش كاب زبل صنيحلا اتي عب فلما عقب كوينو كخيد زصنحه متفنان هاجرات إثيوبيان إيرتران ابز اوان صحي هاريمو قند مزاربه اجندا خوين يركب فاناس تبهلت منغستاوي تكال معكن زينا إثيوبيا قدمقل اوارح عب لعل هگدف سف زيبل نقفيتان زلفان زحزه حاده سنداوي فيلم نهزب زرغ حنيرا انه لو مدما مقصلتو حاده كال اقرامي ملأختي زحزه زينا زرغ حلا اتلو منغو عب معكن زينا فاناس تزرغ حبريتا كم زيبل مس شعبيا ركب بمفتار سلامن صتان نمزراك زفتنو اكالات كاب تكبارم كقطبو كم زغبان نزدما كل زيغا اجامو كواصالو كم زلوو مينستر مسنون كبابيتات قولان دكتور ابراهام بلاي اغنزيبو بأقوطاصرا ግዕዝ ለካቲት 11 مجمار برتاو ቃልሲ ህዝቢ ትግራይ በዝተፈላለዩ ምድለዋት በበዓመቱ ከም ዝኽበር ዝፍለጥ ኮይኑ ነዚ ስዒቡ ድማ ቀዳማይ ሚኒስተር ኢትዮጵያ አብይ አሕመድን ሚኒስተር መስኖን ከባቢታት ቆላን ዶክተር አብርሃም በላይን መልእኽቲ እንቋዕ ኣብፅሓኩም መምሕልላፎም ይዝከር ይኹን እምበር ነዚ ሰናይ ትምኒት ስዒቡ ንዝቐረቡ አሉታዊ ርእይቶታት ዶክተር አብርሃም በላይ ኣብ ዝሃቦ ምላሽ 11 ለካቲት በቤት ምኽሪ ክልል ትግራይ ክልላዊ በዓል ኮይኑ በአዋጅ ዝጸደቀ ህዝባውን ሕጋውን በዓል ስለዝኾነ ነዚ ሰናይ ትምኒትካ ምግላጽ ማለት ንህዝቢ ዘለካ ክብሪ ዘርኢ መልእኽቲ እዩ ክብል ገሊጹ ድሕሪ ውዕል ፕሪቶሪያ ጊዜያዊ መምሕዳር ክልል ትግራይ ተጣይሱ ናብ ስራሕ ከም ዝኣተወ ዶክተር አብርሃም በላይ ይገልጽ ጊዜያዊ መምሕዳር ውጽኢት ስምምዕ ሰላም ፕሪቶሪያ ኮይኑ ብሕግን ስርዓትን እታ ሃገር ዝተጣየሰ ትካል ከም ዝኾነ ዝገለጸት ሚኒስተር ነዚ መምሕዳር ንምድኻምን ንምፍራስን ዝግበር ጻዕሪ ስምምዕ ፕሪቶሪያ ምፍራስ ማለት ከም ዝኾነ ኣረዲዩ ኣብ ክልል ትግራይ ዝተፈላለዩ ጸቅማት ጸጥታ ከም ዘለውን ምስ ናይ ደገ ሓይልታት ብፍላይ ድማ ምስ ሻዕብያ ዝግበሩ ርክባት ከም ዘለው ብዝተፈላለዩ መንገድታት ይግለጹ እዮም ዝበለ ዶክተር አብርሃም በላይ ምስ ሻዕብያ ዝግበር ዝኾነ ይኹን ርክብ ንልምዓትን ሰላምን ከም ዘይኮነ ርዱ እዩ ኢሉ بتوسخون شعبيا حزب تግራይ ኣብ ፕሪቶሪያ ብዝረኸቦ ሰላም ዝኾረየን ኣብ ትግራይ ዝህሉ ዓቕሚ ከም ጸላኢ ዝርእን ሓይሊ ከም ዝኾነን ብምሕባር መጣፍእቲ ምድላይ ምዃኑ ኣብሪሆም ኣብ ትግራይ ምስ ሻዕብያ ርክብ ንምፍጣር ዝጽዕሩ ሓይልታት ከም ዘለው ብምሕባር እዞም ኣካላት ካብ ሓሳቦም ንኽቁጠቡን ኢዶም ንኽእርንቡን ናይ ኩላትና ሓላፍነት እዩ ክብል ጻውዒት ምቕራቡ ኣገልግሎት ዜና ኢትዮጵያ ጸብጺቦ كبرات تخاتلتنا از خساب حجك سمعوا صنحكم حبريتا اب فانا كاب استصحفه كم زلو زنببناي ينيرو اتزينا عيني اكالي مسجد فركبات فصم زلو بقلوص ايقمطن دكتور ابراهام بلاي اب مغلصيو نتي بጌታቸው ረዳ ዝምራሕ ጊዜያዊ መምሕዳር ክልል ትግራይ ሙሉእ ደገፍ በመሃብ ሕጋዊ ትካል ከም ዝኾነ እዩ ገሊጹ ዘሎ ነዚ ትካል እዚ ዝጻረር ወይ ኣብ ምትፈናን ዝኣተወ ኸኣ እቲ ብዶክተር ደብረጽዮን ዝምራሕ ንሕወሓት ውድብ እዩ እቲ ርክብ ክሳብ ክንደይ ሓቅነት ኣለዎ ንብዙሓት ሕቶ ምልክት ዝፈጠረ ዓባ ኣጀንዳ ኮይኑ እኳ እንተነበረ ደብረጽዮን ኣብ ሓደ እዋን ብዛዕባ እዚ ጉዳይ በጨቕ ምሰበለ ግን እቲ ክሳብ ሕጂ ክውረድ ጸንሐ መሰረት ከም ዘለዎ ዘረጋገጸ ነይሩ ዶክተር አብርሃም በላይ ኣብ እዋን ፍቕሪ ህግደፍን ብልጽግናን ምስ ህግደፍ ንምስራሕ ክሳብ ናብ ኣስመራ ዝተጓዕዘ ሰብ ነይሩ ሎሚ ግን ዝኾነ ምስ ህግደፍ ዝካየድ ርክብ ንልምዓትን ንሰላምን ኣይኮነን ክብል የጠንቅቕ ስርዓት ህግደፍ ኣብ ከምዚ ተኣፋፊ ጉዳያት ናይ ስቕታን ሰላሕታን ፖለቲካ እዩ ዝኽተል ምስጢራውነቱ እውን ይዕቅብ እዩ በዚ ሓያል ጎኑ ኸኣ ጸብለልትነቱ ከርኢ ጸንሐ ስርዓት እዩ በንጻሩ ኣብ ኢትዮጵያ ይኹን ኣብ ትግራይ ቀዲሞም ዝዝረቡ ብዙሓት እዮም ኣብ ውሽጢ ኢትዮጵያ ተፈጢሩ ዘሎ ፖለቲካዊ ምትፍናን ብብዙሓት ጉጅለታት ዝዝወር እዩ እቲ ናይ ኤርትራ ኣብ ርሑቕ ዝተቐመጠን ካልኣውን እኳ እንተኾነ ብምኽንያት ኩናት ትግራይ ናብቲ ናይ ኢትዮጵያ ውሽጣዊ ጉዳያት ንኽኣቱ ዝተቐሰበ እዩ ውዕል ፕሪቶሪያ ብቐንዱ ንፌደራላዊ መንግስቲ ኢትዮጵያን ንሰልፊ ሕወሓት ጥራሕ ዝምልከት ውዕል ደኣ ይኹን እምበር ከምቲ ኢሳያስ እውን ዝበሎ እቲ ውዕል ንኤርትራ ኣየሐጎሰን ውልቀ መላኺ ኢሳያስ ኣፈወርቂ እቲ ውዕል ሰላም ብኣሜሪካ ዝተሃንደሰን ብሃታሃታ ንወያነ ንምድሓን ኣብ ደቡብ ኣፍሪቃ ናይ ዓቕሊ ጽበት ንመንግስቲ ኢትዮጵያ ኢጣዊኻ ዝተኻየደ ዓማጽ ውዕል እዩ ኢሉ ነይሩ
መንግስቲ ኢትዮጵያ ኣብ እዋኑ ዝኾነ ዝሃቦ ምላሽ ኣይነበረን። ካብኡ ንድሓር ቀስ ብቐስ ኣጋር ኢሳያስ ካብ መገሻ ኢትዮጵያ ክቁጠባ ጀሚረን። ኣብ መንጎ ኤርትራን ኢትዮጵያን ዝካየድ ዝነበረ በረራታት መንገዲ ኣየር ኢትዮጵያ ደው ኢሉ መስመር ቴሌፎን ተቋሪጹ ኣብይ ኣሕመድ ብግልፂ ሕቶ ባሕሪ ከልዕል ጀሚሩ። ኣብ ማዕከናት ዜና እውን ሕድሕድ ምክሳስ ተራእዩ። ኣብ ዝሓለፈ ሰሙን ፕረዚደንት ኢትዮጵያ ነበር ሙላቱ ተሾመ ስርዓት ኣስመራ ኩናት ይፅሕትር ኣሎ ክብል ኣብ አልጀዚራ ምስ ከሰሰ ሚኒስተር ዜና ኤርትራ የማነ ገብረ መስቀል ቀጥታዊ መልሲ ሂቡ ነይሩ። ነቲ መልሲ እውን ኣብ እዋኑ ብመስትያት ቤትና ዘርጊሕናዮ ነርና። እቲ ኣብ መንጎ ኤርትራን ኢትዮጵያን ዝኸይድ ዘሎ ምክሳስ እናዓበየ ይመጽእ ስለ ዘሎ ኣብ ቀርኒ ኣፍሪቃ ደበና ኩናት የንጸላልሎ ዝብል ትንታነታት እውን ኣሎ። ስርዓት ግደፍ ንሓደ ወገን ሕወሓት ብመሓዝን ምስ ፋኖ ብምስማርን ኣብ ልዕሊ ማእከላይ መንግስቲ ኢትዮጵያ ተጻራሪ ፖለቲካዊ መርገፂ ወሲዱ ምንቅስቓስ እንተጀሚሩ ኣብቲ ዞባ ሰፍ ዘይብል ሓደገኛ ወጥሪ ክውላዕ ይኽእል እዩ። እዚ ሎሚ ቅነ ዝወፅእ ዘሎ ክስታት ዝሓዘ መግለፂታት ከዓ ካብ ባዶ ዝብገስ ኣይኮነን። መራሕቲ ሃይማኖት ትግራይ ነቶም ኣብ ውሽጢ ትግራይ ተተፋኒኖም ዘለው መራሕቲ ትግራይ ንምትዕራቕን ፀገሞም ብዘተ ንምፍታሕን ፃዕርታት ከካይዱ እኳ እንተፀንሑ እቶም ክልተ ወገናት ግን ፈፂሞም ክሰማምዑ ኣይከኣሉን። እዚ ዝወለዶ ከዓ ናይቲ ክልል መጻኢ ዕድል ኣብ ዘፈርሕ ኩነታት ወዲቑ ኣሎ። ዶክተር ኣብርሃም በላይ ኣብዚ እዋን መጠንቀቕታ ዝሓዘ መልእኽቲ ምስዳዱ እውን ኣቃሊልካ ዝረአ ኣይኮነን። ኩሉ ዝኸይድ ዘሎ መንገድታት ናብ ኣሉታዊ ጎደና ዝወስድ እዩ። ከም ዝፍለጥ ስርዓት ግደፍ ናይቶም ኣብ ኩናት ትግራይ ዝጠፍኡ ኣሽሓት ኤርትራውያን መርድእ ክሳብ ሕጂ ንስድራ ቤት ኣይሓበረን። ንሱ ከይኣክል ከዓ ሎሚ እውን ካልእ ካብኡ ዝዓበየ ኩናት ዝሕሰብ ዘሎ ይመስል። ኤርትራን ኢትዮጵያን እተን ተፈላለየን ክፈላለያ ዘይከኣላ ወትሩ ኣብ ህልኽን ኩናትን ዝነብራ ክልተ ድኻታት ሃገራት ኣፍሪቃ ዝብል መፍለጢ ስም ዝተዋህበን ኮይኑ ህዝበን ከዓ ብድኽነትን ስደትን ይልለዩ።